ክቡራት ኣሕዋተይ፣ ምድሓንና ንኽንዝምር ንኸነመስግን ኣኻሊ እዩ። ምድሓንና ንዑ ጥራይ እቲ እተዓየ መለኮታዊ ስራሕ ኣብ ህይወትና ጥራይ ርኢና ንኽንዝምር ኣኻሊ እዩ። ይገርመኩም፣ ኣነ ዘማሪ ክኸውን ኢለ ሓሲበ ኣይዘመርኩን። ግን እዝከረኒ ተንበርኪኸ እቲ ክብሪ ምድሓነይ ምስ ተገልጸለይ ብምድሓነይ ሕጎስ እየ፣ ብምድሓነይ ሕጎስ እየ፣ ልበይ ቃን እዩ። ስለዚ ንኽንዝምር ምድሓንና ኣኻሊ እዩ። እንተ ደኣ ምድሓን ዝሃበና ክብሪ ዘይኣኺልና ኣብዛ ዓለም እዚኣ ካልእ ክብሪ ኣይኣኽለናን እዩ። ስለዚ ንኣምላኽ ስብሓት ትኹኖ። ከመስግኖ ዝግብኣኒ ኣለኒ እሞ ከመስግኖ ንኣምላኽ። ቀዳማይ ነገር ከመስግን ዝገብረኒ እዚ ዘለና ከም ብክርስቶስ ኣሕዋት፣ ብፍላይ ከኣ ከም ናይ ሓደ ስነ ጥበብ ኣገልገልቲ ኣብ ቤት ኣምላኽ ዘለና ምትሓዝ ንኣምላኽ ባርኮ። እቶም ዓበይቲ በቶም ንኣሽቱ ክድለዩ፣ እቶም ዓበይቲ ነቶም ንኣሽቱ ከድንቕዎም፣ ኢድ ንኢድ ተተሓሒዝና ናይ ወለዶ ጋፕ ናይ ኣምልኾ ከይፍጠር ምእንቲ ኣብ ኣገልግሎት ዝማሬ ትገብርዎ ዘለኹም ምትሓዝ ኣኽብሮተይን ኣድናቖተይን ክገልጸልኩም ባህ ይብለኒ። ንኣምላኽ እባርኽ ኣለኹ። ቀደም ንሓውኻ እንተድነቕካዮ፣ ኦኬ፣ ሰመረ ንፉዕ እንተኢለሲ፣ ከመይ ኢሉ ከም ዝርዳእ ጣዕሚ ይፈልጥን እየ፣ ኣነ ኸ እዩ ድብል። ኣነ ብዛዕባ ሰመረ እየ ድዛረብ ዘለኹ፣ እቲ ካልእ ሰብ ግን ኣነ ኸ እዩ ዝዓይነቱ። ከምኡ ዘይብሉ ኣገልግሎት። እግዚኣብሔር ዝገርመኩም እዩ፣ ነቲ ሓደ ናይቲ ሓደ ኣይሃቦን። ጎይትኦም ሓወይ ኩሉ ሻዕ ዝብላ ቃል ኣላ። ኣብዛ ዓለም እዚኣ በጀካይ ካልእ ሰብ የለን፣ ካልእ ጎይትኦም ዝበሃል ክፍጠር ኣይክእልን እዩ። ዩኒክ ገይሩ እዩ ፈጢሩኒ። እቲ ብኣይ ዝዕየ ብኣይ ጥራይ ክዕየ፣ ብኣይ ተዘይዓይ ተዓዮ ብካልእ ሰብ ኣይዕየን። ስለዚ ንኣምላኽ እባርኾ ኣለኹ ስለቲ ምግጥጣም ኣብ ዕዮ ኣምላኽ። የቐንየለይ ከኣ ኣብዚ ስሙር ዕዮ፣ ኣብዚ ናይ ወለዶ ጋብ ከይፍጠር ምእንቲ፣ እቶም ኣቦታት ነቶም ኣያታት፣ እቶም ኣያታት ንንኣሽቱ ኣሕዋቶም፣ ሕድሪ ናይ ኣገልግሎት ዝመሓላለፈሉ ወይ ከዓ ምትሓዝ ዘለዎ ኣገልግሎት ክህሉ ሓደ ክፋል ክኸውን ስለ ዝዓደምኩምኒ የመስግነኩም። ትምህርተይ ብቐጥታ ክኣቱ፣ ብዛዕባ ትሕዝቶ መዝሙርና ሙቐት ዶ ብርሃን፣ ክእለት ዶ ውህበት ኣብ ትሕቲ ዝብል እየ ክዛረብ። ትሕዝቶ መዝሙርና ሙቐት ዶ ብርሃን፣ ክእለት ዶ ውህበት ኣብ ትሕቲ ዝብል እየ ክዛረብ እሞ መልእኽተይ ኣብ ንእሽቶ ቁልዒ ኣገልግሎት መዝሙር ክኸውን እዩ። ብዛዕባ መዝሙር ተዛሪብካ ስለ ዘይውዳእ፣ ምክንያቱ እቲ እተፈጠርናሉ ኣውራ ዕላማ ንውዳሴ ክብሪ እግዚኣብሔር ስለ እተፈጠርና፣ ብዛዕባ እዚ ሙሉእ ዝተፈጠርናሉ ዕላማ ብሓፂር ግዜ ክዛረብ ኣይክእልን። ግን ቁልዒ ናይ ኣገልግሎት መዝሙር እየ ክዛረብ። መበገሲ ፅሑፍ ክኾነና ምእንቲ ካብ ዘፍጥረት 4ይ ምዕራፍ፣ ካብ ዘፍጥረት 4ይ ምዕራፍ ካብ 19 ክሳብ 22 ዘሎ፣ መፅሓፍ ቅዱስ ዝሓዘ ካብቶም ተመሓድሩና ዘለኹም እንተስ ሰመረ፣ እንተስ ቴር ሓብተይ፣ እንተስ ራዊት ሓብተይ፣ ራዊት ሓብተይ ተተንብብለይ በቲ ነጎዳ ዝጥዕም ድምፂ ክበሃን በለኒ። ዘፍጥረት 4ይ ምዕራፍ 19 ክሳብ 22። ጎይታ ብርኽ የብልኩም። ኩሉ ሻዕ ክትሰብኽ ድልውቲ ትኸውን እያ ኢለ ሓሲበ እየ። ምእንቲ መፅሓፍ ቅዱስ ኣብ ጥቓኹም ዘየለ ከይከውን ተሰኪፈ። ዘፍጥረት 4ይ ምዕራፍ ኢልካኒ? ካብ 19 ክሳብ 22። ላሜክ ክልተ ኣንስቲ ኣእተወ። ስም እታ ሓንቲ ዓዳ፣ ስም እታ ካልኣይቲ ድማ ጺላ ነበረ። ዓዳ ንያባት ወለደት። ንሱ ኣቦ እቶም ኣብ ድንኳውንቲ ዝነብሩን ማሎም ዝጓስዩን ኮነ። ስም ሓዉ ኸኣ ዮባል እዩ። ንሱ ኸኣ ኣቦ ኩሎም እቶም ወቓዕቲ መሰንቆ በገናን ኮነ። ጺላ ድማ ንቱባል ቃይን ወለደት። ንሱ ኸኣ ካብ ስራዝን ሓጺንን ኩሉ ዓይነት መቕረጽ ይሰርሕ ነበረ። ሓወልቲ ቱባል ቃይን ድማ ናዕማ እያ። እግዚኣብሔር ብርኽ የብልኪ። ኣሜን። ኣብዚ ላሜክ ዝወለዶም ሰለስተ ወዳትን ሓንቲ ጓልን እዮም ተሰምዮም እንረኽቦም ዘለና። ሰለስቲኦም ያባል፣ ዩባል ካብ ሓንቲ ሰበይቲ እዮም ተወሊዶም ካብ ዓዳ። እቲ ሳልሳይ ሓዎም ካብ ጺላይ ተወሊዱ ቱባል ቃይና ይበሃል ነይሩ። እቲ ሓብቶም ከዓ ናዕማያ ትበሃል። እዞም ሰለስተ ኣወዳት ግና ሰለስተ ዝተፈላለየ ክእለት ዝነበሮም እዮም። ሰለስተ ዝተፈላለየ ክእለት ነይሮም። ያባል ሞያኡ ኣቦ ጓሶትን ሰበኽ ሳግምን እዩ ነይሩ። ኣብ ድንኳውንቲ ዝነብሩ ትብል ቃል ሰበኽ ሳግም ገይረ ኣለኹሞ፣ ኣቦ ጓሶትን ሰበኽ ሳግምን እዩ ነይሩ። ዩባል ከዓ ሞያኡ ኣቦ ወቃዕቲ መሰንቆን በገናን እዩ ነይሩ። ኣቦ ወቃዕቲ መሰንቆን በገናን እዩ ነይሩ። ቱባል ቃይና ከዓ ሞያኡ ኣቦ ቀረፅቲ ሓፂን ኣንጠረኛታት እዩ ነይሩ። እዚአን ሰለስተን ኣብዚ ዓለም እዚኣ እተን ሰለስተ ኣገደስቲ እየን። እቲ ያባል ዝበሃል ሞያኡ ጓሳ ዝነበረ ንናይ ሚኒስትሪ ሕርሻ ዝውክል እዩ። ካብ ሕርሻ ብዝርከብ ሃብቲ ንዑ በሊዕናን ሰቲናን ኢና ንነብር። እቲ ዘገርም ነገር ግን በሊዕናን ሰቲናን ክንዘናጋዕ ኢና እቲ ኢንተርቴይንመንት ኢንዳስትሪ ንብሎ፣ እዩ እቲ ካልኣይ ንሪኦ ዘለና። ሞያኡ ከዓ ኣቦ ወቃዕቲ መሰንቆን በገናን። ሰብ ምስ በልዐ ምስ ሰተየ ነቲ ዝብላዕን ስተን ዝሃቦ ኣምላኽ ከመስግን ኢሉ ይመጽእ እሞ ምስጋና ዝማሬ ኣድላይ ምዃኑ እቲ ካልኣይ ክፋል። ሳልሳይ ቱባልን ቃይናን ከዓ ሞያኡ ቀረፅቲ ሓፂንን ወይ ኣንጠረኛታት ኣቦኦም እዩ ነይሩ። ስለ እዚ ከዓ ነቲ ቴክኖሎጂ ናይ እቲ ፊዚክስ ዝመርሖ ዘሎ ቴክኖሎጂ ዝውክል ከም ዝኾነ ንርኢ። ብዛዕባ ክእለትን ውህበትን ኣውራ ኣርእስቲ ናይ ዘረባይ ስለ ዝኾነ ተመሊሰ ክዝትየሉ እየ። ዘረባይ ግና ክቡራት ኣሕዋተይ ብሕቶ ክጅምሮ። ዝኸበርኩም ዘመርትን ወቃዕቲ ሙዚቃን ኣብ ጉባኤ ድሕሪ ምዝማርኩም ሰባት እንታይ ይኾኑ? ድሕሪ ምዝማርኩም ኣብ ጉባኤ ሰባት እንታይ ይኾኑ? ይባረኹ ዶ? ኩነታቶም ዘረስዕ ብረኸት ዶ ይቕበሉ? ይርትዑ ድዮም? ይስዕስዑ ጥራይ። ይነብዑ ድዮም? እንተስ ተሓጒሶም፣ እንተስ ብሓጢኣቶም ተረቲዖም ይነብዑ ድዮም? ይዘናግዑ፣ ኢንተርቴይንድ ይኾኑ። ይፍወሱ ድዮም? ይድንዝዙ። ምክንያቱ ብብርቱዕ ድምፂ ሂፕኖታይዝ ምግባር ኣብ ጉባኤታት ይረአ ስለ ዘሎ ይፍወሱ ድዮም? ይድንዝዙ። ይሳገሩ ድዮም? ይስበሩ። ይብርትዑ ድዮም? ድሕሪ እቲ ቤት ኣምላኽ ይካትዑ። ስለምንታይ ምስለኩም እዚ ሓቂ መልሲ ክንረኽበሉ ዘለና? ኣገልግሎት ዝማሬ ኣነ ድፈልጦ ሓደ ሓደ ግዜ ስብከት ድሕሪኡ ክሳዕ ክህሉ ዘየድሊ ንኹሉ ኣቋሪፁ ሰብ ናብ ጸሎትን ናብ ምስጋናን ዝመርሕ ኣገልግሎት እዩ። ዕድል ተዋሂብና ኩሉ ግዜ ቅድሚ ስብከት ንዝምር ኢና። ነቲ ቅድሚ ስብከት ዝወሃበና ዕድል ስብከት ከይህሉ ብመዝሙር ጥራይ ተባሪኾም ብመዝሙር ጥራይ መልእኽቲ ረኺቦም ክኸዱ ክንገብሮም ከም ንኽእል ትሓስቡ ዲኹም? ግን ኩሉ ኣብ ኢንተንት ናህና ይውከል እዩ። ድምፅና ከነስምዖም፣ ክእለትና ከነሪኦም፣ ብቕዓትና ከነሪኦም፣ ቅኒትና ከነስምዖም እንተ ደኣ ኮይኑ ከይተበገስና ወዲቕና ኣለና። እንተ ደኣ ክባረኹ፣ ክሳገሩ፣ ክብርትዑ፣ ክርትዑ፣ ምስ እግዚኣብሔር ኣምላኽ ዝምድንኦም ክሕይል ኢልና ተበጊስና ግን ንበረኸት ከም ንኸውን ሓቂ እዩ። እቲ መዝሙር ምስ ተዘመረ ኣብ ህይወት ሰባት ክመጽእ ዝግብኦ ጥዑይ ለውጢ እንተዘይመጺኡ መዝሙር ኣይኮነን። እቲ መዝሙር ምስ ተዘመረ ኣብ ህይወት ሰባት ክመጽእ ዝግብኦ ጥዑይ ለውጢ ክመጽእ እንተ ደኣ ዘይገይሩ መዝሙር ኣይኮነን። ቅድም ክዛረበሉ ጽቡቕ እዩ። መዝሙር እንታይ እዩ? መዝሙር ሕጽር ዝበለት መግለጺ ክበኩሞ ኣብኣ ቁርብተይ ግዜ ክወስድ እየ። መዝሙር ሓሳባት ዘመሓላልፍ ግጥምን ብዜማን እተሰምነየ ቋንቋ ነፍሲ እዩ። ብቐሊል ቋንቋ ቃላት መዝሙር ቋንቋ ነፍሲ እዩ። ነፍሲ እቲ ዘማሪ ምስ ነፍሲ እቲ ሰማዒ ዝዘራረብሉ ቋንቋ እዩ መዝሙር። መዝሙር ብቋንቋ ዝመሓላለፍ ሓሳብ እዩ፣ ሓሳብ እዩ። እቲ ሓሳብ ምስጋና፣ ልማኖ፣ ምስክርነት፣ ኣዋጅ፣ ቃል እምነት ክኸውን ይኽእል እዩ። ሎም መዓልቲ ጥዑም ሓወይ ከምዚ ክብለና ጸኒሑ፣ ሩባ ምስ ተሳገርካ፣ ባሕሪ ምስ ተሳገርካ ምምስጋን ግብሪ ኣምላኽ ርኢኻ ምምስጋን እዩ። እቲ ዝኣመነ ግን ቅድሚ ዘመስግን ምርካቡ እዩ ዘመስግን። ስለዚ ቃል እምነት ክኸውን ይኽእል እዩ እቲ ሓሳባት። ሕዝወን ኢኹም እዚአን ቃላት። እቲ ሓሳባት ናይቲ መዝሙር ምስክርነት፣ ልማኖ፣ ምስጋና፣ ንስሓ፣ ቃል እምነት ክኸውን ይኽእል እዩ። ስለዚ መዝሙር ብኻልእ ቋንቋ ስብከት እዩ። መዝሙር ብግጥምን ብዜማን እተሰነየ ስብከት እዩ። መዝሙር ሓያል ስነ ጥበብ ዝፈሰሶ መመሓላለፊ መልእኽቲ እዩ። ስብከት ንባዕሉ ጥበብ እዩ። ምናልባት እዚ ሪቻርድ ራምሽ ዝበሃል ኣብ ዳላስ ቴዎሎጂካል ሴሚናሪ ዝምህር ዘሎ ህንዳዊ መበቆል ዘለዎ ሰባኻይ ኣብ ኣስመራ መፂኡ ሓደ ግዜ ምሂሩና ነይሩ። ድሕሪኡ ሓንቲ መፅሓፍ ከዓ ሒዙልና መፂኡ። እታ መፅሓፍ እንታይ ትብል መስለኩም? ስክሪፕቸር ስክላፕቸር እያ ትብል። ብትግርኛ እንተ ደኣ ፅቡቅ ገይረ ክብላ ክኢለ፣ ምቕራፅ ፅሑፋት እያ ትብል። እግዚኣብሔር ኣምላኽ ዕንጨይቲ ገረብ እዩ ፈጢሩ፣ ኦም እዩ ፈጢሩ። ሰብ ግን ነቲ ኦም ከብሒ ይሰርሖ፣ ጠረጴዛ ይሰርሖ፣ ኮፍ መበሊ ይሰርሖ። እንታይ እዩ ዘይሰርሖ? ስለዚ ሰብ ነቲ እግዚኣብሔር ዝፈጠሮ ቀሪፁ ንጥቕሙ የውዕሎ። ሰባኻይ ድማ በቲ እግዚኣብሔር ዝሃቦ ናይ ስነ ጥበብ ክእለቱ ንፅሑፍ ነቲ ሰብ ከም ዝርድኦ፣ ከም ዝረትዖ፣ ከም ዝጠቕሞ ገይሩ ይቐርፆ። ካብኡ ንላዕሊ ግን እቲ ዘማራይ ነዚ ናይ ሰባኻይ ዕማም ግጥምን ራእይዎ ዜማ ሓዊሱ ካልእ ስነ ጥበብ ወሲኹ ንሰማዒ ከም ዝጥዕም ገይሩ ዘቕርብ ብስነ ጥበብ ዝሓፈሰ መመሓላለፊ መልእኽቲ እዩ መዝሙር። ካብዚ ዝሃብክዎ መግለፂ መዝሙር፣ መዝሙር ሓሳባት ኣለዎ። መዝሙር ብቋንቋን ብግጥምን ዜማን ተሰሪዑ ይቐርብ። መዝሙር ሓሳባት እዩ፣ ብቋንቋ ይቐርብ፣ ብግጥሚ ይቐርብ፣ ብዜማ ተሰሪዑ ይቐርብ። እሞ ክንዝምር ከለና ኣየናይ ወገን ናይቲ መዝሙር እዩ ዝባርኽ? እቲ ሓሳባት ድዩ ዝባርኸና ዘሎ? እቲ ቋንቋ ድዩ ዝባርኸና ዘሎ? እቲ ግጥሚ ድዩ ዝባርኸና ዘሎ? እቲ ዜማ ኣየናይ እዩ ዝባርኸና? ኣየናይ እዩ ንሰማዕትና ክባርኽ ኢልና ሒዝናሎም ንኸይድ? ሎመዓልቲ እዞም ኣሕዋተይ ክዝምሩ ከለዉ እቲ ሓሳባት ናይ መልእኽቶም ካብ መፅሓፍ ቅዱስ ከም ዝኾነ ኣቐዲማ ካብ 33 ዘፀኣት ደጊማ ድማ ካብ 30 ዘፍጥረት ሓፍትና ሮዳ ካብ መበል 14 ዘፀኣት ጥዑም ሓወይ ጠቒሶም ነቲ ሓሳባት ካበይ ከም ዘምፅዎ እንታይ ምዃኑ እቲ ሓሳባት ክንባረኸሉ ነጊሮምና። ስለዚ እቲ ክባርኽ ኢልና ኣብ ጉባኤ ሒዝናዮ ንመፅእ ዘለና እቲ ሓሳባት ናይቲ መዝሙር ድዩ? እቲ ቋንቋ ናይቲ መዝሙር ድዩ? እቲ ግጥሚ ወይ ኣቃውማ እቲ ግጥሚ ናይቲ መዝሙር ድዩ? ወይስ እቲ ዜማ? እቲ ነዛ ኣየናይ ክፍሊ መዝሙር እዩ ዝባርኸና እትብል ሕቶ እንህቦ መልሲ ዕድመ ናይቲ ኣሰር ወይ ስምብራት በረኸት ክንደይ ከም ዝጸንሕ ይነግረና እዩ። ክቡራት ኣሕዋተይ፣ ኣሰር ወይ ስምብራት ኣገልግሎትና ነዊሕ ድዩ ክጸንሕ ወይስ ሓጺር? ኣየናይ እዩ ዝባርኸና ንዝብል ሕቶ ክንምልስ ከለና፣ እንተ ደኣ እቲ ሓሳባት ኢልና፣ እንተ ደኣ እቲ ቋንቋ ኢልና፣ እንተ ደኣ እቲ ግጥሚ ኢልና፣ እንተ ደኣ እቲ ዘዕቆንቆነና ዜማ ኢልና፣ እቲ መልሱ ኣብኡ ይውሰን እዩ። ብሓሳባት እታ መዝሙር እንተ ተባሪኽና፣ ኣሰር በረኸትና ምሉእ ዕድሜና እንዝክሮ ነዊሕ ዝጸንሕ እዩ። ክቡራት ኣሕዋተይ፣ ብሓሳባት እቲ መዝሙር እየ ተባሪኸ እንተ ደኣ ኢልና ኣይንርስዖን ኢና። ንምሉእ ዕድሜና ዝጠቕመና ተመክሮ ክንረኽበሉ ንኽእል ኢና። ገሊኣቶም ብመዝሙርካ ተባሪኸ፣ ብመዝሙርካ ድሒነ ይብሉ። እታ ምድሓኖም ኣይርስዕዋን እዮም። በታ መዝሙርሲ ንሓዋሩ ኣብ ህይወቶም ለውጢ ኣጋጢምዎ። ስለዚ ብሓሳባት እቲ መዝሙር እንተ ደኣ ተባሪኽና ወይ ክባረኹ ኢልና ሓሲብና፣ ኣሰር በረኸቶም ምሉእ ዕድመ እዩ ዝስዕብ። እንተ ደኣ እቲ ንዝምረሉ ዘሎ ቋንቋ ትግርኛ ወይ ኣምሓርኛ ወይ እንግሊዝኛ ወይ ካልእ ቋንቋ ባሪኽና ግን ስምብራት በረኸትና ቀልጢፉ እዩ ዝሃስስ። ሓደ ሓደ ግዜ ይገርመኒ ነይሩ። ገሊኣቶም እቶም ቅድሜና ኣብ እምነት ዝጸንሑ፣ ንሕና ናይ እንግሊዝኛ መዝሙር ምዝማር ኣይንኽእልን ኢና ነይርና። ናይ እንግሊሽ መዝሙር ክዝመር ከሎሲ ሕጉስ ይብሉ፣ በቃ ሙቕ ይብሉ። እቲ ዝለመድዎ መዝሙር፣ I don't know፣ እቲ ቋንቋ ድዩ ድባርኾም ይብል ሽዑ ኣነ ኸኣ። እቲ ሓሳብ እንተ ደኣ ዝባርኸካ ኮይኑ ግን ስምብራቱ ነዊሕ እዩ። እቲ ግጥሚ ቤት ስለ ዝሃረመን ቤት ስለ ዘይሃረመን ተባሪኽና እንተ ደኣ ወፂና ስምብራት በረኸትና ቀልጢፉ እዩ ዝሃስስ። ዜማኡ ኣሕቆንቂንና እንተ ደኣ ተባሪኽና ስምብራት በረኸትና ቀልጢፉ ዝሃስስ እዩ ዝኸውን። ክቡራት ኣሕዋተይ፣ ገሊኡ መዛሙር ክነግረኩም ብዜምኡ እንታይ ክትረኽበሉ ኣይትኽእልን ኢኻ፣ ግን ኮንተንት ወይ ሓሳብ እንታይ እዩ እንተልካ ኣይትረኽበሉን ከኣ እሱ። ስለዚ ኣየናይ እዩ ዝባርኸና? ግን ክቡራት ኣሕዋተይ፣ ሓቂ ክነግረኩም ስለ ዘለኒ፣ መዐቀኒ በረኸት ኣገልግሎትና ካብ ዝልወጥ ዓመታት ኣቑፂርና ኣሎና። ኣኼባታትና ናይ በረኸት ነይሮም እንብሎም ክሳዕ እንርህፅ ምዝላል ወይ ድምፂ ኩሉ ሰብ ዝሰምዓሉ ጫው ጫው እንተለዎ እዩ ንብል ኣሎና። እንተ ደኣ ክሳዕ እንርህፅ ዘሚርና ወይ ከዓ ድምፂ ኩሉ ሰብ ጫው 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 ኣቢልናዮ፣ እቲ ኣገልግሎት ዝማሬ ናይ በረኸት ነይሩ ንብል። ድምፂ ጭድርታና መለክዒ በረኸትና ጌርናዮ ኣለና። ካብ ዝተላዕለ ክቡራት ኣሕዋተይ፣ መጉልሕ ድምፂ ወይ ማይክሮፎን እንተዘየለ፣ መሳርያ ሙዚክ እንተዘየለ ክዝምሩ ዘይክእሉ ዘመርቲ ብዙሓት እዮም። ኣለኹም ዶ ኣሕዋተይ? ቀሺ ሰለሙን ተስፋ ሚካኤል ዝበሃል ኩሉ ሻዕ እናዘከርክዎ ዝነብር ሰብኣይ ኣሎ። ሰብ 10 ኣውታር ዘለዎ በገና እዩ። በዚ ክልተ ኢደይ ከጣቕዕ እኽእል፣ ብኣፈይ ክብሩ ክነግር እኽእል፣ ክልተ እዝነይ ፍቓዱ ክሰምዕ እኽእል፣ ብዓይነይ ክብሩ ይርኢ፣ በእጋረይ ናብ ቤቱን ዕዩን ይጎይ። ኩሉ እንትናና ልብና ብዛዕባኡ ትሓስብ ለሰብ ኢሎ 10 ኣውታር ዘለዎ በገና እዩ። ስለዚ ሎሚ መሳርያ ሙዚክ እንተዘየለ፣ እንተ ደኣ ደይ ንዝምር ኮይና፣ ብመሰነይታ ምግልጋል ለሚድና ኣለና ማለት እዩ። ሓቂ እዩ። ብኩልንትናና ከነምልኽ ከለና ስምዒትና እውን ከም ክፋል መንነትና ኣብ ንኣምላኽ ምምላኽ ይዋሳእ እዩ። ስምዒት ንምርዳእ ሓሳባት እቲ መዝሙር ስዒቡ እንተገንፈለ ይባረኽ እዩ ወይ ይባረኽ እዩ ኣሕዋተይ። እንተ ደኣ ንሓሳባት እቲ መዝሙር ወይ ነቲ ሓሳባት ተረዲኡ ሽዑ ስምዒት ተላዒሉ ዘሊልና ጨዲርና፣ እዚ ይባርኽ እዩ። ግና ኸ ስምዒት ዝዝውሮ ኣምልኾ መዘከርታኡ ሓፂር እዩ። ስምዒት ዝዝውሮን ዝዓዘዞን ኣምልኾ መዘከርታኡ ሓፂር እዩ። ብስምዒት ተለዓዒልና ብዙሕ ስለ ዝዘለልና ዝረሃፅና ብዙሕ ዝተባረኽና ይመስለና ኣሎ። ነቲ ክንዘልል፣ ክንዕልል፣ ክንጭድር ዝገበረና ሓሳብ ኮንተንት እንተረሲዕናዮ ዝዝከር ሓድጊ ዘይብሉ ኣገልግሎት ኣገልጊልና ኣሎና። ድሕሪ ካብቲ ጉባኤ ምውፃእና ዝዝከር ሓድጊ ዘይብሉ ኣገልግሎት ከነገልግል እዚ ጥዑይ ኣገልግሎት ኣይበሃልን እዩ። ክቡራት ኣሕዋተይ፣ ኣብቲ መድረኽ ብእንገብሮ ላዕልን ታሕትን ወይ ሓራካ ይብሉ እዞም ሱዳናውያን፣ ብኸምኡ እንተ ደኣ ንዓግብ ኣለና ኮይና፣ ኖ፣ ኣብቲ መድረኽ ኮይና ብእነገልግሎ ኣገልግሎት ድሕሪ እቲ መድረኽ ዝዝከር ነገር ሓድጊ ኣብ ልቢቶም እነገልግሎም ዘለና ህዝቢ እንተሓዲግናዮ ኣገልግሎትና ናይ በረኸት ዝኸውን። ኣገልግሎት ስራዕ እቶም ተሳትፍቲ ኣገልግሎትን ነተን ኣገልግሎት ዘይስርዓለን መዓልታት ዝኾኖም ስንቂ ናይ ጸጋ ክረኽቡ እዩ። ኣሕዋተይ፣ ሰንበት ኣገልግሎት እንሰርዕ ሰባት ንሰኑይ፣ ሰሉስ፣ ረቡዕ፣ ሓሙስ፣ ዓርቢ፣ ቀዳም ዘውዕሎም ጸጋ ክረኽቡ ምእንቲ፣ መልእኽቲ ክቕበሉ ምእንቲ እዩ ዝስራዕ እቲ ኣገልግሎት። ስለዚ ብቕዓት ሓደ ኣገልግሎት ዝልካዕ በቲ ኣብቶም ኣብቲ ኣገልግሎት እተሳተፉ ሰባት ዝሓድጎ ሓድጊ ወይ መዘከርታ እዩ። ስለዚ ንኣገልግሎት ብዘብርሆ ብርሃን እምበር ብዝፈጥሮ ሙቐት ክንልክዖ ኣይግባኣናን እዩ። ዝኸስትዎ ብርሃን ደኣ እዩ ዘይብሎም እምበር፣ ክቡራት ኣሕዋተይ፣ ደረፍቲ ሙቐት ይፈጥሩ እዮም። ደረፍቲ ሙቐት ይፈጥሩ እዮም። ስለዚኦም ሰባት ክዘናግዑ ኣብ ደረፍቲ ዝእከብሉ ዝኸዱ፣ ግን ዝኸስትዎ ብርሃን ንህይወት ዝጠቅም ሒዞሞ ዝኸዱ ኣብ ልቢ ሰብ ዝተርፍ ሓድጊ የብሉን። ሽዑ ስምዒቶም ረሲኑ ንታሕቲ ገጹ እዩ ዝወድቕ። ብርሃናት ክንከውን እምበር ሙቐት ጥራይ ዝፈጥሩ መራሰንቲ ክንከውን ኣይተመደብናን። ስነ ፍልጠት 70 ወይ 75% ናይ ብርሃን ሙቐት ምዃኑ ኣረጋጊጹልና ኣሎ። ስለዚ ኩሉ ብርሃን ሙቐት ኣለዎ፣ ኩሉ ሙቐት ግና ብርሃን የብሉን። ኩሉ ብርሃን ሙቐት ኣለዎ፣ ኩሉ ሙቐት ግና ብርሃን የብሉን። ስለዚ ብርሃን እንተሊና እቲ ዝድለ ሙቐት ከኣ ኣብ ህይወት ሰባት ክንፈጥሮ ኢና። ሙቐት ግን ሓደ ሓደ ግዜ ጎይኻ ሙቐት ትፈጥር ኢኻ፣ ሓሪቕካ ሙቐት ትፈጥር ኢኻ። ብርሃን ግን ኣይብሉ። ብርሃን ግን ሙቐት ኣለዎ። ጸልማት ምርኣይ ዘይትኽእለሉ ጥራይ ኣይኮነን፣ ሙቐት ዘይብሉ ቀዝሒ ኸኣ እዩ። ስለዚ ብርሃን እንተልዩ፣ ብርሃን እንተልዩ ሙቐት ኣሎ። ጸልማት የለን። ገለ ካብቶም ብርሃናት ዘይብሎም ሙቐት ዝፈጥሩ ሓርቆት፣ ኩራ፣ ነድሪ፣ ትዕቢት፣ ጻዕሪ፣ ምውስዋስ ኣካላት ይርከብዎም። ስለዚ ብሙቐት ዘይኮነስ ብብርሃን ኢና እንባረኽ፣ ብሓሳባት ኢና እንባረኽ፣ በቲ ዝኽሰት ሓቂ ኢና እንባረኽ፣ በቲ ብመዝሙር ዝኽሰት ሓቂ። እግዚኣብሔር ብርሃን እዩ፣ ጎይታና የሱስ ብርሃን ዓለም እዩ። ቃል ኣምላኽ ኣብ ጸልማት ዘብርህ ብርሃን እዩ። ሓቂ ንሓሶት ዘቃልዕ ብርሃን እዩ። ፍልጠት ኣብ ዝደንቆረ ከባቢ ዘብርህ ብርሃን እዩ። ቃል እቲ ቅዱስ ንስኻትኩም ብርሃን ዓለም ኢኹም እዩ ዝብለና። ስለዚ ብርሃናት ኮይንና ከነብርህ እምበር ሙቐት ክንፈጥር ኣይተለኣኽናን። ትሕዝቶ መዝሙርና ፍልጠት ዘለዎ ሓቂ ዝኾነ ካብ ቃል ኣምላኽ እንተኾነ ብዛዕባ እቲ ቅዱስ ኣምላኽ እንተኾነ ሰማዕቲ መዝሙርና ንምሉእ ዕድሚኦም ዝጠቕሞም ብርሃን ይረኽቡ። ክቡራት ኣሕዋተይ፣ እዚኣ ደጊመ ክብላ እየ። ትሕዝቶ መዝሙርና ፍልጠት እንተልይዎ፣ ሓቂ ዝኾነ እንተኾይኑ፣ ካብ ቃል ኣምላኽ እንተኾይኑ፣ ብዛዕባ እቲ ቅዱስ ኣምላኽ እንተኾይኑ፣ ሰማዕቲ መዝሙርና ንምሉእ ዕድሚኦም ዝጠቕሞም ብርሃን ይረኽቡ እዮም። ስለዚ እንታይ ሒዝና ኢና ኣብ መድረኻት ንቐርብ ዘለና? ከነሙቖም ወይስ ከነብርሃሎም? እዚ ኢለ ናብቲ ካልኣይ ሓሳበይ ክኣቱ፣ ክእለትን ተውህቦን። ክእለትን ተውህቦን። ብዙሕ ግዜ ነቲ ኣብ መንጎ እቲ ብፍጥረት እተዋህበና ክእለትን ካብ መንፈስ ቅዱስ እተቐበልናዮ ውህበትን ዘሎ ፍልልይ እንታይ ምዃኑ ክንሓስብ ንሕተት ኢና። ብፍላይ ከዓ እቲ ኣነ ንስኻትኩም ተጸሚድናሉ ዘለና ኣገልግሎት ዝማሬ ጥዑም ድምፆም ደረፍትን ጥዑም ድምፆም ዘመርትን ስለ ዘለዉ ዘማሪ ምዃን ክእለት ድዩ ወይስ ውህበት ዝብል ሕቶ ኣብ ኣእምሮና ይመላለስ እዩ። ክእለት ብፍጥረት እንዕደሎ ትዕድልቲ እዩ። ውህበት ከዓ ተመክሮ ምድሓን ድሕሪ ምርካብና ብእምነት ንምንባርን ንምግልጋልን ካብ ኣምላኽ እንቕበሎ ዕድሎት እዩ። ክእለት ብፍጥረት፣ ውህበት ከዓ ብተመክሮ ምድሓን እንረኽቦ ዕድሎት እዩ። ክእለት ብፍጥረት፣ ውህበት ከዓ ብምድሓን እንዕደሎ ትዕድልቲ እዩ። ብኻልእ ቋንቋ ክእለት ብስጋ ምስ ተወለድና፣ ውህበት ከዓ ብመንፈስ ምስ ተወለድና ዝወሃበና ትዕድልቲ እዩ። ክእለት ንመንፈሳውያንን ንዘይመንፈሳውያንን ዝወሃብ ሓፈሻዊ ጸጋ እዩ። ውህበት ግና ነቶም ውሉድ ኣምላኽ ጥራይ እተሓዝአ ፍሉይ ጸጋ እዩ። ዓይነት እቲ ክእለት ደኣ ይፈላለ እምበር ኣብ ኩሉ ሰብ ክእለት ኣሎ። እቲ ፍልልይ ንክእለትካ ንኽብሪ መን ተውዕሎ እዩ። ክእለት ንደሞዝ፣ ውህበት ከዓ ንኣገልግሎት ይድለ። ክእለት ንደሞዝ ከም ሞያ ማለት እዩ፣ ውህበት ከዓ ንኣገልግሎት እዩ ዝድለ። ውህበት ንክእለት ንኽብሪ እቲ ቅዱስ ኣምላኽ ክውዕል ይገብሮ። ድምፂ ብፍጥረት እተዓደልናዮ ትዕድልቲ እዩ። መንፈስ ቅዱስ ግና ንጥዑም ድምፂ ስሒሉ ብዝማሬ ነቲ ቅዱስ ኣምላኽ ጥራይ ከተገልግል ይገብረካ። ክቡራት ኣሕዋተይ፣ ብዛዕባ ውህበትን ክእለትን ክንሓስብ ከለና ዘይንመርጾም ናትና እዮም። ዘይንመርጾም ናትና እዮም። ክእለትን ውህበትን ዕድሎት ኣምላኽ እዮም። ስለ ሰብ ንክእለቱ ዕለት ዕለት ከመሓይሾ ይኽእል። ብዛዕባ ውህበት ግና ሰብ ኣብ ተውህቡ ክዓቢ እዩ ዝኽእል። ሰብ ክእለቱ ከመሓይሽ ስለ ዝኸኣለን ኣብ ተውህቡ ከዓ ስለ ዝዓበየን ክእለቱን ተውህብኡን ክመርጽ ዝኽእል ሰብ ግና የለን። ሎሚ ኣብ ሓደ ገዛ ምስ ሄበን ወፂና ነርና። ሽዑ ክንደይ ዓመት ጌርኪ ጽቡቕ ነዘርላንድ ትዛረቢ ኢላታ፣ ነጊራታ 7 ዓመት ኢላታ። ስኻኸ ክንደይ ዓመት ጌርካ ኢላትኒ፣ ኣነ ኸዓ እቲ ቁፅሪ ክንድኡ እዩ፣ ግን ነዘርላንድ ኣይክእልን። ሽዑ እቲ ሓያል ጎንና ክንዘራረብ ነይሩና። ለካ ናተይ ሎጂካል ማይንድ እዩ። ፊዚክስ ይርድኦ፣ ማትማቲክስ ይርድኦ፣ ቋንቋ ግና ዝሕል ዝበለ ይኸውን። በዓልቲ ቤተይ ከዓ እዘን ዝበልኩኹም ክልቲአን ከዓ ዘይናታ። በጊዕ ኣለያ ተኮይና ፌበን እያ፣ ምክንያቱ ዝኸድናዮ በየናይ ከም ዝኸድና ኣንፈት ክትነግር ኣይትኽእልን እያ። ግን ብቋንቋ ኢንተሊጀንት ሰበይቲ እያ። ስለዚ ምርጫ ኣይኮነን እዚ ዝተዓደልናዮ። ክእለትን ውህበትን መሪፁ ዝህበና እቲ ዝፈጠረናን ዘድሓነናን ኣምላኽ እዩ። ስለዚ ኩሉ ክእለትን ውህበትን ከይመረፅናዮም ናትና እዮም። መዓስ ክእለትና፣ መዓስ ውህበትና? ክእለትና ብሞያኡ ዝጥቀም በዓል ሞያ ፕሮፌሽናል ይገብረና። ውህበት ግና ነቲ ቅዱስ ኣምላኽ ዘኽብር፣ ንሰማዕቱ ንበረኸት ዝኸውን ዓፂኻኒ ፀኒሕካ? ኦኬ። ኦቢት ኣለኻ? ኣለኻ፣ ፅቡቅ ኣለኻ። ሚዩት፣ ኣንሚዩት፣ ዓፂካ ኣለኹ ብለኒ ፀኒሕ። ኦኬ። ክእለት ብሞያኡ ዝጥቀም በዓል ሞያ ወይ ፕሮፌሽናል እዩ ዝገብረካ። ውህበት ግና ነቲ ቅዱስ ኣምላኽ ዘኽብር፣ ንሰማዕቱ ከዓ ንበረኸት ዝኸውን ጠቢብ ወይ ከዓ ዋይስ ኣገልጋሊ እዩ ዝገብረካ። ብክእለት ንስኻ ትጥቀም፣ ብተውህቦ ግና ንኻልኦት ኢኻ ትጠቅም። እሞ መንፈሳውያን ኣገልገልቲ ዲና? ንገንዘብ፣ ንዝና፣ ንኽብሪ ዝዓዩ ሞያውያን። ክቡራት ኣሕዋት፣ ሕቶ መሊሰ ክሓተኩም እየ። መንፈሳውያን ኣገልገልቲ ዲና? ንገንዘብ፣ ንዝና፣ ንኽብሪ ዝዓዩ ሞያውያን። ምክንያቱ እቲ ሞያዊ ንሱ እዩ ዝጥቀም፣ እቲ ውህበት ዘለዎ ኣገልጋሊ ግን ንኻልኦት እዩ ዝጠቅም። ኣብዚ እዩ እቲ ብዛዕባ ክእለትን ዝተፈላለየ ክእለት ደቂ ላሜክ ዝጠቐስናዮ ክፍሊ ጽሑፍ ዝገጥም። ደቂ ላሜክ ያባል ኣቦ ክኢላታት ሕርሻ፣ ዩባል ከኣ ኣቦ ክኢላታት ሙዚቃ፣ ቱባል ቃይና ኣቦ ክኢላታት ቀረጽቲ፣ ብናይ ሎሚ ቋንቋ ኣቦ ቴክኖሎጂ እዩ። ሕሰብዎ፣ ሕርሻ እቲ ንምንባር ዘድልየና መሰረታዊ ቀረብ ይበና። እዚ ዝበልኩኹም ሙዚቃ ኸኣ እቲ ንምንባር ዘድልየና፣ ዘዘናግዓና፣ ምስ እግዚኣብሔር እንራኸበሉ፣ ሓቢርና ኸኣ ንሕና ሓድሕድና ንበረኸት እንኾነሉ ሙዚቃ ይበና። ሳልሳይ ከኣ ብዛዕባ ቴክኖሎጂ እዩ። ቴክኖሎጂ ኸኣ ንዓለም ኣድላይ እዩ። ዘለናዮ ዘመን ዘመን ቴክኖሎጂ እዩ። ዓለም ሙዚቃ ሓደ ካብቶም ጠለብ ሰብ ዝመልኣሎም ሰለስተ መሰረታውያን ዓውድታት ሞያ ኮይኑ ተጠቒሱ ኣሎ። ኩሉ ሰብ ክበልዕን ክሰትን ክምህዝን ክዘናጋዕን እዩ ዝደሊ። እዚአን ሰለስቲአን፣ ክበልዕን ክሰትን ናይ ሕርሻ ምንጪ፣ ክምህዝ ቴክኖሎጂ እቲ ዝበልክዎ፣ ክዘናጋዕ ኸኣ ሙዚቃ ይደሊ። ሰባት ክዘናግዑ ስለ ዝደልዮም እቶም ፍሉጣት ደረፍቲ ክደርፉ ከለዉ ኣደራሻት ብሰባት ዘዕለቕልቕ። ስለዚ እንተዘይተጠንቂቕና እዚ እነገልግለሉ ዘለና ዓውዲ ብቐሊሉ ኣጠቓቕማ ከነኽፍኣሉ ንኽእል እዩ። ብኣገልግሎት ዝማሬ ንኻልኦት እንተዘይጠቒምና ነገልግል የሎናን። ክቡራት ኣሕዋተይ፣ ብኣገልግሎት ዝማሬ ካልኦት ክባረኹ ምኽንያት ተዘይኮይናዮም ነገልግል የለናን። ክእለትን ውህበትን ዘለዎ ሰብ ኣምላኽን ሰብን ይደልይዎ። ንስኻ ብእትፈልጦ ምስ ኣምላኽ ዘሎካ ርክብ ተባህቲኹ ከሎ ማሕበር እንተ ደኣ ደልያትካ ውህበትካ ኣይኮነን፣ እንታይ ደኣ ክእለትካ እዩ ዝድለ ዘሎ። ንስኻ ብእትፈልጦ ስሙር ህይወት ከለካ ማሕበር እንተዘይደልያትካ ምልክት እዩ። ምልክት ህላወ ንምዱብ ግዜ እተዓቑረ ውህበት እዩ። ምክንያቱ ውህበት ደገ ኣገልግሎት ይኸፍት እዩ። ክቡራት ኣሕዋተይ፣ ኣብዚኣ ሓንቲ ሓቂ ከካፍለኩም ባህ ይብለኒ። ከማኹም ዝመሰለ ጥዑም ድምፂ ዘለዎ፣ ክደርስ ዝኽእል፣ ከዝይም ዝኽእል፣ መዝሙር ኮምፖዝ ክገብር ዝኽእል ሰብ፣ ሙዚቃ ክሃርም ዝኽእል፣ ንቤተ ክርስቲያን ደገ ኣገልግሎት ክፈትለይ ክብላ ኣይግብኦን። ባዕሉ እቲ ኣገልግሎትኩም ተደለይቲ እዩ ዝገብረኩም፣ ተዓደምቲ እዩ ዝገብረኩም። ሰባት ኣብ ከባቢኹም ክዓስሉ ክደልይኹም እዩ ዝገብር። ስለዚ እንተ ደኣ ምስ እግዚኣብሔር ኣምላኽ ስሙር ህይወት ከለኩም፣ እንተ ደኣ ደገ ኣገልግሎት ተዓጺኩም ኣሎ፣ ተቐበልዎ ኢኹም። ኣብ ደቡብ ኣፍሪቃ እተን 3 ዓመት ክጸንሕ ከለኹ፣ እተን ናይ መወዳእታ 6 ወርሒ እምበር፣ እቲ ቅድሚኡ ንኣገልግሎት ዝደልየኒ ሰብ ኣይነበረን። ለካ እቲ ግዜ እቲ እግዚኣብሔር ይሰርሓኒ፣ ይቐርጸኒ እዩ ነይሩ። ነዚ ሕጂ ደረት ዘይብሉ ናይ ኣገልግሎት ደገ ክኸፍተለይ እሞ ኣብኡ ክመልእ ነይሩ ንሽዑ። ስለዚ እንተ ደኣ ደገ ተዓጺኩም ኣልዩ ኮይኑ፣ ጸጋኹም ንእኹል ግዜ ዝተዓቑረ ጸጋ እዩ ዝበሃል። ምኽንያቱ ሓደ መዓልቲ ውህበትኩም ደገ ከፍተልኩም እዩ። ምውሳብ ክእለትን ውህበትን። ውህበት ንክእለት ነቲ ተፈጥረሉ ዕላማ ምእንቲ ክውዕል ይገብሮ። ሪኢኹም? ውህበት፣ እቲ መንፈሳዊ ውህበት ነቲ ብፍጥረት ዘለካ ትዕድልቲ ነቲ ዝተፈጠርካሉ ዕላማ ከተውዕሎ ይገብረካ። ጥዑም ድምፂ ዘለዎ ሰብ ደራፊ ክኸውን ይኽእል እዩ። ውህበት ኣምላኽ ግና ነቲ ሰብ እቲ ንውዳሴ ክብሪ ኣምላኽ ጥራይ ክዝምር ይኽእሎ። ውቓዕ ኩሉ ዓይነት ሙዚቃ፣ ይቕሬታ፣ ውቓዕ ዝኾነ ዓይነት መሳርያ ሙዚክ ክእለቱ ንዓለም ከውዕሎ ይኽእል እዩ። እቲ ስለ ዝደሓነ ዝወሃቦ መንፈሳዊ ውህበት ግና ንክእለት ምፅዋት መሳርያ ሙዚክ ንክብሪ እቲ ዝፈጠሮ ኣምላኽ ጥራይ ከውዕሎ ይድርኾ። ክእለትና መናገዲ ክንገብሮ ንኽእል ኢና። ብተውህቦና ግና ከነገልግል ጥራይ ኢና እንኽእል። ደጊመ ክብላ እየ እዚኣ። ክእለትና መናገዲ ክንገብሮ ንኽእል ኢና። ብተውህቦና ግና ከነገልግል ጥራይ ኢና ንኽእል። ስለዚ እንተ ደኣ ብተውህቦና በቲ ናይ ኣምላኽ ክንነግድ ጀሚርና፣ ኣይትረስዕዎ ኢኹም ኣብ ሻምናይ ምዕራፍ ግብረ ሃዋርያት ዘሎ ጠንቋሊ ካብ ጥንቁልና ዝደሓነ፣ ንውህበት እግዚኣብሔር ብገንዘብ ክዕድጎ ዝደለየ፣ ክኸብረሉ ዝደለየ፣ እታ ኣብቲ ህዝቢ ዝነበሮ ተቐባልነትን ክብርን ክዕቅበሉ ዝደለየ ኣይትረስዕዎ ኢኹም። ኣርጊፀ ነግረኩም ኣለኹ ክቡራት ኣሕዋተይ፣ እዞም ኣብ ቤተ ክርስቲያን ብዝተፈላለየ መንፈሳዊ ማዕርግ ተሰምዮም ዝነግዱ ሸቃጦ ኣገልገልቲ ክእለት እምበር ውህበት የብሎም። ብክእለትና ገንዘብ ክንገብር፣ ግዜያዊ ክብሪ ክንረክብ፣ ተፈላጥነትና ከነዕቢ ንኽእል ኢና። ብተውህቦና ግና ንእግዚኣብሔር ኣምላኽ ክኸብር፣ እግዚኣብሔር ኣምላኽ ክሕጎስ፣ ንሱ ጥራይ ክፍለጥ ኢና ንገብሮ። ኣብዛ ዓለም እዚኣ ክንነብር ከለና ወይ ክእለት ጥራይ ዘሎና ወይ ከዓ ክእለትን ውህበትን ዘሎና ኢና ንኸውን። እቲ መንፈሳዊ ሰብ ግና ክእለትን ውህበትን ዝውንን ሃብታም እዩ። ንኣምላኽ ስብሓት ይኹኖ። ክእለትን ውህበትን ዘለዎ ሰብ፣ ክእለትን ውህበትን ዘለዎ ሰብ ኣብቲ ቅዱስ መንፈሳዊ ዓለም ይድለ። ክእለትን ውህበትን ዘለዎ ሰብ ኣብ ማሕበር ኣምላኽ ይድለ። ክእለትን ውህበትን ዘለዎ ሰብ ኣብ ዓለመ እቶም ንእምነት ዘይተኣዘዙ ሰባት ይድለ። ክእለትን ውህበትን ዘለዎ ሰብ ሰይጣንን ሰይጣን እተኻረዮም ሰባት ኣይቅበልዎን እዮም። ክእለትን ውህበትን ዘለዎ ሰብ ምስ ሰይጣን ኣብ ቀጻሊ ምጽራር እዩ ዝነብር። ደጊመ ክነግረኩም፣ ክእለትን ውህበትን ዘለዎ ሰብ ኣብቲ ቅዱስ መንፈሳዊ ዓለም ይድለ እዩ። ኣብ ማሕበር ኣምላኽ ይድለ እዩ። ኣብ ዓለም እቶም ንእምነት ዘይተኣዘዙ ሰባት እውን ይድለ እዩ። ምኽንያቱ ክቡራት ኣሕዋተይ፣ እዚኣ ከምዚኣ ክብላ፣ እንተ ደኣ ውህበት ኣምላኽ ኣልይና ኮይኑ፣ እቶም ተጻረርትና፣ እቶም ጸላእትና ኣብ ቅድሚኦም ምጉሳት እዩ ዝገብረና። ዘክርዎ እሞ ነሄምያ ምሩኽ፣ ግን እቲ ዝነበሮ እሙንነት፣ እቲ ዝነበሮ ውህበት ብንጉስ ተደላይ ኮይኑ። ትፈልጡ ዲኹም? ብሃብትን ገንዘብን ባጀትን ናይ ሜዶ ፋርስ የሩሳሌም ሃኒፅዋ። እሙንነት ክሳዕ ክንደይ ኣብቶም ዓለመ ዘይኣመንቲ ተሰማዕቲ ከም ዝገብረና ዕሽነት ቁፀርዎ ዝነግረኩም። ገሊኦም ሰባት እንታይ ይብሉኒ? ተሓቢእና እምበር እዚ መልእኽትኻ ንሰምዖ ኢና። ሃይማኖቶም ጠቒሶም ኣነ ከምዚ እየ፣ ግን እዚ መልእኽትኻ እሰማማዓሉ እየ፣ ሓቂ እዩ ይብሉ። ክሳዕ መዓስ ኢና ተሓቢእና ክንሰምዖ? ኣግሂድና ክንገብሮ ኣለና ኢሎም። ገሊኦም ከዓ ኣግሂዶም ይድውሉለይ። ስለዚ ብሩኻት ኣሕዋተይ፣ እንተ ደኣ ውህበት ኣሊና፣ ክእለት ኣሊና፣ ተደለይቲ ኢና። ኣብ ዓለመ ቤተ ክርስቲያንን ኣብ ዓለመ ቅዱስ ኣምላኽን ጥራይ ኣይኮነን፣ ኣብ ዓለመ እቶም ንእምነት ዘይተኣዘዙ ሰባት ከማን ተደለይቲ ኢና። እቶም ሰይጣን ዝተኻረዮም ሰባት ግና ይጻረሩና፣ ዲያብሎስ ከዓ ይጻረረና። እዚ ከዓ ንኣምላኽ ስብሓት ይኹኖ። እንታይ ይብል መስለኩም? ምጽራር ዲያብሎስ ካብ መንግስቱ ከም ዘምለጥኩ ምስክር ይብል። ንኣምላኽ ስብሓት ይኹኖ። ካብ መንግስቱ ከም ዘምለጥኩም ይምስክረልኩም ኣሎ ዲያብሎስ ብምጽራር ገይሩ። ክእለት ጥራይ ዘለዎ ሰብ፣ ክእለት ጥራይ ዘለዎ ሰብ፣ ሬታ ማይክ ስትዕ ተዓገሱኒ። ክእለት ጥራይ ዘለዎ ሰብ ሰባት ክጥቀምሉ መገባብሮ ክገብርዎ ይደልይዎ እዮም። መንፈሳውያን ይኹኑ ዘይመንፈሳውያን መገባብሮ ክገብርዎ ይደልይዎ እዮም። ሰይጣን ክጥቀመሉ ይደልዮ እዩ ክእለት ጥራይ ዘለዎ ሰብ። ኣምላኽ ግና ንክእለት ዘለዎ ሰብ ክድሕን እምበር ክጥቀመሉ ኣይደልዮን እዩ። ክቡራት ኣሕዋተይ፣ እዚኣ ኪድ ክብላ፣ እግዚኣብሔር ኣምላኽ ቅድም ይጠቕመና፣ ድሕሪኡ እዩ ዝጥቀመልና። ቅድም ከም ውሉዱ ይሕንቀና፣ ይጠቕመና። ካብቶም ዝሕንቆም ውሉዱ ከዓ ባሮት ኮይና ክነገልግል ምእንቲ ሽዑ ጸጋ ይበና። ስለዚ ኣምላኽ ንዘይደሓነ ሰብ ክድሕን እምበር ክጥቀመሉ ኣይደልዮን። ሓጢኣት ንክእለት እተልምስ ንውህበት ከዓ እትድምስስ መንፈሳዊት ርስሓት እያ። ከነገልግል ከለና ክቡራት ኣሕዋተይ ብዛዕባ ሓጢኣት ክነግረኩም ንክእለትካ እተልምስ ንውህበትካ እትድምስስ መንፈሳዊት ርስሓት ምዃና ኣይትርስዕዋ። ስለዚ ምእንቲ ኩሉ ግዜ ከተገልግል ካብ ሓጢኣት ተሓሎ። ከምቲ እቲ ጽሑፍ ዝብሎ ንህዝቢ ኣምላኽ ክፍኣቱ እምበር ጸላኢኡ ኣይስዕሮን እዩ። ክቡራት ኣሕዋተይ እዚኣ ሃይላይት ገብራ እየ። ንህዝቢ ኣምላኽ ክፍኣቱ ኣብ ውሽጡ ዘሎ ክፍኣቱ እምበር ጸላኢኡ ኣይስዕሮን እዩ። ኣብ ዘዳግም 23 ፍቕዲ 9 እንተ ደኣ ኣንቢብና ከምዚ ኢልዎም ሙሴ ነቶም ህዝቢ ንጸላኢኻ ክትዋጋእ ኢልካ ምስ ትሰፍር፣ ክትዋጋእ ኢልካ ንጸላኢኻ ክትሰፍር ከለኻ ካብ ክፉእ ዘበለ ኩሉ ተጠንቀቕ። ምኽንያቱ ካብቲ ኣብ ቅድሚኻ ተገቲሩ ዘሎ ጸላኢኻ ንላዕሊ ኣባኻ ደሎ ክፍኣት እዩ ዝስዕረካ እዩ ድብሎም ዘሎ። ስለዚ ንሰብ ክፍኣቱ እምበር ጸላኢኡ ኣይስዕሮን። ሓደ ካብቲ መንፈሳዊ ጥዕናና ዝዕቀበሉ ከዓ ኣብቲ ዕዮ ጎይታ እተጸምዱ ምዃን እዩ። ክቡራት ኣሕዋተይ ኣምላኽ ቢዚ ገይሩ ኣብ ኣገልግሎት ቢዚ ገይሩ ብንጽህና ይሕልወና እዩ። ሓደ ካብቲ ኣምላኽ ንህይወተይ ክትዓቢ ዝጥቀመሉ ዘሎ ሕጂ ኣነ ሓደ ሓደ ግዜ ምስ ገዛእ ርእሰይ ክፈትዋስ ገይርኒ በቃ ኣተዓሪቕኒ። እዚ ህይወተይሲ ክፈትዎ ገይሩኒ። ይገርመኩም ይኸውን ዝብሎ ዘለኹ ዕሽነት ይመስል፣ ግን ካብ ልበይሲ ቅዱስ ነገር ጥራይ ክምንጩ ክፉእ ሓሳብ ዘይብሉ ሰብ ክኸውን ገይሩኒ። ከመይ ጌርካ ኮንካዮ እንተልኩምኒ እቲ ብዝሒ ኣገልግሎት ምስ ቃል እግዚኣብሔር ግዜ ክወስድ ገይሩኒ። እቲ ቃል ከዓ እናኣተወ እናፅረየኒ እናኮላዓኒ ሓጎሰይ ሙሉእ፣ ሰላመይ ሙሉእ፣ ዕጋበተይ ሙሉእ፣ ጥዕናይ ሙሉእ፣ ኩሉ እንትናይ ጥዑይ ገይርዎ። ንኣምላኽ ስብሓት ይኹን። ስለዚ እቲ ተጸሚድናሉ ዘለና ዕዮ ኣብኡ እንተ ደኣ ኣቓልቦ ሂብና ዓይና መንፈሳዊ ጥዕናና ዝዕቀበሉ ሓደ መንገዲ እዩ። ኩሉ ግዜ ዘምሩ፣ ኩሉ ግዜ ዘምሩ። ዘማራይ ዳዊት ብዙሕ ንመዝሙር ዘምሩ ዝብል መልእኽትታት ኣመሓላሊፉ እዩ እሞ እዘን ሰለስተ ግና ዳዊት ሓብተይ ሕጂ እውን ብምንባብ ክትሕግዝኒ ኢኺ። ብቐጥታ ግና ሰለስተ ግዜ ሓድሽ መዝሙር ዘምሩሉ ኢሉና ኣሎ። ሓድሽ መዝሙር ዘምሩሉ። መዝሙር ዳዊት 33 ካብ 1 ክሳብ 3 ኣንብብለይ። መዝሙር ዳዊት 96 ፍቕዲ 1 ኣንብብለይ። መዝሙር ዳዊት 98 ፍቕዲ 1 ኣንብብለይ። ሓድሽ መዝሙር ዘምሩሉ። መዝሙር ዳዊት 33 ካብ 1 ክሳብ 3 ተቐዳመይቲ። 33 ካብ 1 ክሳብ 3። ክሳብ 3። እሺ። ኣቱም ጻድቃን ብእግዚኣብሔር እልል በሉ። ንቕኑዓትሲ ምስጋና ይግብኦም እዩ። ንእግዚኣብሔር ብመሰንቆ ኣመስግንዎ። 10 ኣውታር ብዘለዎ በገና ዘምሩ። ሓድሽ መዝሙር ዘምሩ፣ ብእልልታ ኣጸቢቕኩም ቃንዩ። ሓድሽ መዝሙር ዘምሩ። ኣሜን። ሓድሽ መዝሙር፣ ሓድሽ ዝኣረገ ክንደጋግም ጥራይ ንበር። ትፈልጡ ዲኹም ንሕና ምስ ተተንከፍና እንታይ መዝሙር ተትብሉ ንዓይ እግዚኣብሔር ምስ ተንከፈኒ ካብ ውሽጠይ ዝግንፍል ኩሉ ሻዕ ድዝምራኒ። ኣሜን። ኩሉ ሻዕ ልበይ ቅኒት ኣለዎ። ኣሜን። እግዚኣብሔር ብቃሉ ምስ ተንከፈኒ፣ ብመንፈሱ ምስ ተንከፈኒ፣ ብኩነታት ምስ ተንከፈኒ መዝሙር እዩ ብልበይ ዝብል ሓድሽ መዝሙር። 96 ፍቕዲ 1 ኸ ንእግዚኣብሔር ሓድሽ መዝሙር ዘምሩ። ንእግዚኣብሔር ኩሉ ምድሪ ሓድሽ መዝሙር ንእግዚኣብሔር ዘምሩ። ዘምሪ። ንእግዚኣብሔር ሓድሽ መዝሙር ዘምሩ። ሓድሽ መዝሙር ኣነ ኣሜን። I will not grow old። ክዝምርሲ ኣይክኣርግን። ኣሜን፣ ኣሜን። 98 ፍቕዲ 1። እግዚኣብሔር ተኣምራት ገይሩ፣ የማነይቲ ኢድ እቲ ቅዱስ ቅልጽሙን ስዒሮም እዮም እሞ ሓድሽ መዝሙር ዘምሩሉ። ሓድሽ መዝሙር፣ ሓድሽ መዝሙር። ኣሜን። እግዚኣብሔር ይባርኽኩም። ክቡራት ኣሜን። ኣሕዋተይ፣ ኩሉ ሻዕ ምስ ተንከፈኩም መዝሙር እተፈልፍሉ ናይ መዝሙር ምንጪ ይግበርኩም። መልእኽተይ ወዲአ ኣለኹ። ኣሜን።